سينما سمرة كابيزي رابيزي حيلنا للنار فلتت حبوز دستا سحاب صنيت رفتا نخسر النهار سينما سمرة ኣብ ኩሉ መዓልታዊ ጉዕዞኹም ሰሰናዩ ብምምናይን ናይ ሎሚ ዜናታት ስፖርት ኣብ ምፍላም ንርከብ ኣለና ክቡራት ተኸታተልቲ ናይዛ ቻነል ኣቐዲምና ንምክትታልኩም ብኽብሪ ንዕድም Alexander Isak Real Sociedad ናብ ኣርከን ሰቂሉ ኤርትራዊ ወደናዊ ኣጥቃዓይ Alexander Isak ጻወተላ ስፓኛዊት ክለብ Real Sociedad ብሰንበት ናብ ሜዳ አትሌቲኮ ማድሪድ ተጓዒዛ ኣብ ዘካየዶ ትግጥም ካብ Alexander Isakን Alexander Sørlothን ዝረኸበተን ክልተ ሸቶታት ተሓጊዛ ነጥቢ ተመቂላ ስለዝወፀት ብ21 ነጥቢ መሪሕነት ላ ሊጋ ክትጭብጥ ክኢላላ ኣብ ትግጥም Real Sociedad ኣብ 7 ደቂቃ ብመንገዲ Alexander Sørloth ቢላ መሪሕነት ክትሕዝን ከላ ኣብ መበል 48 ደቂቃ ናይ ጸወታ ድማ ብመንገዲ ኣጥቃዓያ Alexander Isak ኣቢላ ካልእት ሸቶ ደጊማ Alexander Isak ንዝረኸባ ነፃ ቅላዕ ብዝግባእ ቀሊዑ ኣብ ስክዕት ኣትሌቲኮ ማድሪድ ኣሰራሲርዋ እንተኾነ ኣትሌቲኮ ማድሪድ ኣብ መበል 61-77 ደቂቃ ብመንገዲ ሉዊስ ስዋሬዝ ኣቢላ ክልተ ሸቶታት ስለዘውፀረት ኣብ ቅድሚ ኣሽሓት ደገፍታ ሓንከት ተጎልቢባ ከምውፃእ ድሒና ብሪያል ሶሴዳድ ሪያል ማድሪድን ሴቪያን ተበሊፃ ድማ ብ18 ነጥቢ ኣብ 4 ደረጃ ክትቅመጥ ክኢላላ ንሪያል ሶሴዳድ ስዕባ ዘለዋ ሰለስቲአን عبيت كلبات حدا قدلو تصوتا تريفون سرزولو ريال سوسيداد ጨቢጣቶ ዘላ መሪሕነት ላሊጋ ዘተኣማምን ከም ዘይኮነ ይፍለጥ Alexander Isak ኣትናይ ሰንበት ግጥም ነታ ኣብ 7 ደቂቃ ዝተመዝገበት ቀዳሚት ሸቶውን ባዕሊውን Alexander Sørloth ክሽንሉ ዝሓለፈ ሐሙስ ናብ ኣውስትሪያ ተጓዒዛ አንጻር ክለብ ግራዝ ኣብ ዘካየዶ ግጥም ሓደ ባዶ ዝተዓወተት ሶሴዳድ ንብርክ ዝበሉ ተጻወታ ብስንክ መጉዳእትን መቕጻዕትን ከተዕርፎም ተገዲዳ እንከላያ ንኣትሌቲኮ ማድሪድ ኣብ ሜዳ ነጥቢ ክጫረታ ክኢላ በዚ ድማ እታ ጋንታ ሓንቲ ካፕተን ጽዋእ ላሊጋ ከዓትራ ተኽእሎ ዘለውን ቀዳሞት 4 ክለባት ስፓኛ ምዃና ብግብሪ ኣረጋጊጻ ምህላዋ ብዙሓት ተንተን ስፖርት ርእይቶኦም ይህብለው አትሌት ህዝቅኤል ሃገራዊ ክብረ ወሰን መንጢሉ ኣብ ከተማ ኣምስተርዳም ሆላንድ ክካየድ ኣብ ዝቐነየ ሓደ ካብ ዝዓበዩ ናይ ማራቶን ውድድራት ኤውሮጳ ምዃኑ ዝእመነሉ ኣምስተርዳም ማራቶን ኤርትራውያን ኣትሌታት ዕውት ውፅኢ ዘመዝገበሉ ፍጻመ ነይሩ ኣብቲ ውድድር ካብ ኤርትራ 3 ኣትሌታት ማለት ኣትሌት ህዝቅኤል ተወልደ ኣፈወርቂ ብርሃንን ኣትሌት መርሃው ተወልደን ክሳተፉን ከለዉ ሰለስቲኦም ኣትሌታት ምስ ቀዳሞት 10 ዕውታት ኣትሌታት ማለት ኣትሌት ህዝቅኤል ተወልደ መበል 50 ኣትሌት ኣፈወርቂ ሻብዓይ ኣትሌት መርሃው ተወልደ ድማ 10 ደረጃ ብምዃኖም ውድድሮም ኣሰላሲሎም ኣብታ ኣጋጣሚ ኣትሌት ህዝቅኤል ነቲ ብኦሎምፒካዊ ኣትሌት ዕቁበ ክብሮም ተታሒዙ ዝጸንሐ ሃገራዊ ክብረ ወሰን ክምንጥሎ ብምኽኣሉ ፍሉይ ፍጻመ ኮይኑ ተሰኒዱሎም በዚ ኸኣ ኣትሌት ህዝቅኤል ንውድድሩ ብ2:4:35 ሰዓት ፈጺሙ 50 ደረጃ ኣብ ዝሓዘሉ ውድድር ንኦሎምፒካዊ ኣትሌት ዕቁበ ክብሮም ካብቲ ብሒትዎ ዝጸንሐ ሃገራዊ ክብረ ወሰን ማራቶን ኣልጊሱ ነቲ ክብሪ ባዕሉ ክምንጥሎ በቂዕ ዘሎም ኤርትራውያን ኣትሌታት ተሳተፍቲ ኣምስተርዳም ማራቶን ብዘርኣይ ወድንቅ ጸወታን ዘመዝገቦ ውጽኢትን ካብ ዝተፈላለያ ጋዜጣታት ተሃገርና ኣዳረኺቦም እዮም ኣብቲ ውድድር ተሳተፉ 3 ካብ ኬንያ 2 ካብ ኢትዮጵያ ሓደ ድማ ካብ ዩጋንዳ ምስ ቀዳሞት 10 ኣትሌታት ምስርዖም ከኣ ኣትሌታት ቀርኒ ኣፍሪቃ ጸብለል ዝበለሉ ውድድር ኮይኑ ፍሉይ ክብርን ሸፈነ ማዕከናት ዜና ሆላንድን ክስሕብ ክኢሉ እዩ ብዘይካዚ ኣምስተርዳም ማራቶን ንኤርትራውያን ካልእ ብርቂ ነገር እውን ተመዝጊቦ እዩ ኣብቲ ውድድር 7 ተርታ ዝሓዘ ኣትሌት ኣፈወርቂ ብርሃነ ዝበለጸ ግዜ ብምህራሙ ካልኣይ ዝቐልጠፈ ሃገራዊ ናይ ማራቶን ግዜ ከመዝግብ ክኢሉ እዩ ኣትሌት ኣፈወርቂ ብርሃነ ኣብ ዝውድድር ብ2:5:22 ግዜ ክሃርም ብምኽኣሉ ነቲ ናይ ኣትሌት ዕቁበ ክብሮም ግዜ ብ31 ካልኢታት ኣመሓይሽወሎም በዚ ኸኣ ሃገራዊ ክብረ ወሰን ማራቶን ኤርትራ ኣብ ሓደ ረፍዲ ብ2 ኣትሌታት ተመሓይሹ ማለት እዩ ማዕስ ዝጥራይ ኤርትራውያን ኣትሌታት ኣብ ኣምስተርዳም ማራቶን ሎም ዓመት ኣይኮኑን ንመጀመርያ ግዜኦም ሃገራዊ ክብረ ወሰን ማራቶን ዝሰብሩ ዘለዉ ኣብ ጽርግያ 3 ግዜ ሃገራዊ ክብረ ወሰን ማራቶን ተሰይሩ ኣብ 2007 ኦሎምፒካዊ ኣትሌት ዮናስ ክፍለ ሃገራዊ ክብረ ወሰን ክሕዝን ከሎ ኣብ ኣምስተርዳም ማራቶን ነይሩ ኣብ 2011 እውን ኦሎምፒካዊ ኣትሌት ሳሙኤል ጸጋይ ነቲ ብኦሎምፒካዊ ኣትሌት ዮናስ ክፍለ ተታሒዙ ዝነበረ ሃገራዊ ክብረ ወሰን ማራቶን ዝመንጠለ ኣብ ኣምስተርዳም ማራቶን ነይሩ በዚ ኸኣ ኣምስተርዳም ማራቶን ኤርትራውያን ኣትሌታት ሃገራዊ ክብረ ወሰን ክሰባብሩሉ ክኢሎም ዘሎ ውድድር ኮይኑሎም
أبزنا لهم عمت ودر ماراثون أمستردام 10 درجة زحزة أتليت مرهاو كسته نزو ودر نوع كم استدالو اللي زنقرم أتليت مرهاوي أبكتش عن 10 شعتن أبلينزي أوستريا أبستخايدو ودر ماراثون بخلت شعت شدشت جزيك قدام درجة دحر محازو تصفو أتليت مخانو أمسكريوم أو ودر ماراثون أمستردام كألك كم تستفاس تقبلو ناي ولك أزبلت ساعات كلتا شدش 36 جزي بمهرامو نتأقدمو أبزر حقت أمزجيبو زنبر الساعات بأستا 3 دقايق كما حيشو بمخالو نتصفو زيادة أدمي قولهم بخال وجن أب إسبانيا أو ضد فرق ماراثون ساتو في إيرتراوان أتليتات دو معود كم زمزجو تفلتهم بسنبت أب كتماليز بن برتغال أب استخايدو ضد فرق ماراثون أولمبيكاويت أتليت دولش تصفو كال أي درجة حزاو ضد رافت سيمايام إذا أتليت أبزو ضد مسبولت صوتا 759 جزي بمهراميا نزود سيت أمزجيباتهم كم أون أتليت عود هابت أب برتغال أب زكايدو أمنا فرق ماراثون رحقت بسوسان كلتان 10 جزي سالساي ترتحزو ضد رود يلوم أولمبيكاوي أتليت أرون كفلخ أ برشلونة بسوسة 53 جزي رابع درجة كم زحازة كفل تخيلوا له سولشاير دحر وردت مانشستر يونايتد أنفوتونا بيم تمال السنبت أب أوروبا كابستخايدو عبيت قطمات أمونغو انجليزاوان كلبات زخوانا مانشستر يونايتد ليفربول استخايدت صوتا اتزل على ميزان استوهبو نيروم سلا زخوانا أمل العالم بأما 8 مليونات زقطر أفكار كعس أقريو بمسكو تلفزيون ككتاتو لأمسيوم كوين دما أبتي أميدا أولد ترافورد استخايدة بزح دراماتيكا وفت أميتات استرائيلو قطم ريدز تحنبلا كبلو تتصاوت يونايتد دما أنفوتهم زتقفهم أقايش كوين مامسيوم ليفربول قدم عرفتي 4 شوطات مسقصرت نميدا اولد ترافورد كاب ساعات نصات تسليمو مزمسو دغفت يونايتد نتوردت كصاور وسله زي كالو بوكم نت ميدا غريفهم مكوصيوم ترايم ولا كوات صوتا ابتن قدامو 45 دقائق توديو تنبره منالبات مانشستر يونايتد دحر عرفتي بمنغدي رونالدو كالوتا قعتان تامر تر تخون بمبال اميدا ستروف قرابو دغفتاو نيروم يخون امبر اتنا دحر عرفت صوتاون انت خونه تصاوت يونايتد ايكونن دون صوتا قيروم شوتات كمزغبو كعسو ناي محاز عدلون فصوم تخليهم يوم بفلايت تقيرو زاتو بول بوجبا اوشت 15 دقائق زي ملء غزي بزفصومو بدل بقيح كارد دحر مبرارو تصاوت ريدس نصوتا ملء بملء تقاصاصيرومو دارغاناي لمم صوتا زكايدو زلو يم دما زمسلو نيروم كونتات يونايتد اسدميمو ما صحكو زغبرو كمسلو دما حنت شوتو طراي وسخوم نتصوتا 5 بادو زازيموم ابتغطم اتي ببزحات وغنا زبلص تصاوتا عالمنا انا تبهل خجل زقني مصراوي محمد صلاح 3 شوطات قصر بمخالو هاتريك سرح انكلو 5 غزي تعوات شلمات بالون دي اور زخون رونالدو جن نفوس محله حنت شوطون قصر ايكالن بتكونتا دحر مبسጫው بخطر حرقان زاكل تصاوتا ليفربول كارتس جونس بأجرو دحر مقلعو بيج كارد استمزز رونالدو ولا قا دحر عرفت حنت شوطو كمزغب كيلو تنبره دانيا نتافصيما ستزيتبلكا VAR استبهلت مسارح دحر موكاس جن كاب صوتا وصاي بمبال نتا شوطو سري زوايوم دحر تقطم رونالدو بإنستغرام ابزهبو حبرتا بطعم حماق تصاويتنا دغفت يونايتد از فصيمو ايغبኦም نيو دغاغيمه يقريتا كحتم يدلك كبل اغليصوم امونغوتوم نتقطم كعزبو زمسيو 10 دغفت ناي قدم اسلطان يونايتد سر أليكس فورغسون ناي قدم بحر تصاوتاي ليفربول سر كيني داغليشن يركبوم فورغسون بتنصصني حناب سكعت يونايتد سرا زنبرا كعساسو حقانو مقصار سينو كسع موداتا رؤسو كنقنقص كسل مسلو كرأن انكلو بنصارو دما داغليش حقوس مقصار سلازا ابيو نتصوتا كسع موداتا بصحة كعنا بليو كعزبو ترايوم مانشستر يونايتد اب تاريخا ملو قدم عرفتي 4 شوطات مزغيبوا سلازا يفلط ازناي سنبت وصيت ندغفتا فصيمي موحات ابيوم نيروم اتي كمزانايلو مصلام علت اغاطيماتنا ايتفلطنيا كبل دحر تغطم استزارب سولشاير دما كي وعلكي حدرك سغوغي حاتلوم ولاتهم سولشاير قرب غزي كوهابو الونا ولو نتاسلطان ككلاخلو صنحو تنتن سبورت كيترفو يسوغوغ يبللو انت خونه اتهم سوغوغتن محارتن لعلوت حلفتنا تا كلب سلازخونو انتاي كم زوسنو ابزن زقصلا معالتات كنريو اينام بجرمناو يرغن كلوب ان تعلمت متحاز تساينوا زلو ليفربول اب تغطم لعل زخونه كال اوان بخرعات افلبانه في حكام ميرا اولد ترافورد كتوص اكوا تخالت نتدمق عوتا غن واغا كفيلاتو ليام اكفافالي اني بيكيتا ببول بوجبا تهاري مكام ميدا تصيرو كوص تغديدو نالبات اتاغاطيمو زلو مسبرتين نوح زبل اوارح كاب صوتا كرحقو زخل كيكون دما تسغيلوم
ሳላሕ ናይ ኣፍሪቃ ክብረ ወሰን ሒዙ ግብፃዊ መሐመድ ሳላሕ ብሰንበት ኣንጻር ዩናይትድ ኣብ ዘካይዶ ግጥም ፕሪምየር ሊግ ሃትሪክ ብምስርሑ ዝለዓለ ኣፍሪቃዊ ኣመዝጋቢ ሸቶ ክኸውን በቂዕሎም ተወዲ 29 ዓመት በዝናይ ትማል ዓወቱ ምስቲ ኣብ ፕሪምየር ሊግ 104 ሸቶታት ኣመዝጊቡ ጸንሐ ኣጥቃዓይ ቸልሲ ነበር ኣይቮሪያዊ ዲዲር ድሮግባ ክሓልፎ ብምኽኣሉ ክብሪ ሒዙሎም ብዘይካዚ ወዲ 26 ዓመት ሴኔጋላዊ ሳዲዮ ማነውን ኣብ ፕሪምየር ሊግ 103 ሸቶ ብምዝጋቡ ሳልሳይ ልዕሊ 100 ሸቶታት ዘመዝገበ ኣፍሪቃዊ ተጻዋታይ ዝብል ክብሪ ሒዙሎም ሽልማት ባሎን ዲኦር ሕጅውና ሜሲ ተዓዋት ሽልማት ባሎን ዲኦር 2021 ድሕሪ ሓደ ወርሕ መን ምዃኑ ክገሃድዩ ተዓዋት ንምምራጽ መስርሕ ይካይድ እኳ ተሎ መን ክወስዳዩ ዝብል ብርክ ዝበለ ሕቶታት ግን ይውሕዛሎ ኣብቲ ዝውሃብ ዘሎ ርእይቶ ሜሲ ሕጅውን ጌና ብቐዳማይ ደረጃ ተሰሪዑ ዝርከብ ዛጊት ኣብ ዝተኻየደ ናይ መዕየሪ ኣገባብ ሜሲ 34 ሚእታዊት ፈረንሳዊ ቤንዜማ 26 ሚእታዊት ፖላንዳዊ ሌዋንዶውስኪ 11 ሚእታዊት ሒዞም ኣለዉ ብድሕሪኦም ድማ ራብዓይን ሓምሻይን ሮናልዶን ጆርጂኒዮም ተሰሪዖም ይርከቡ ሽልማት ባሎን ዲኦር 29 ሕዳር ዝዕደል ኮይኑ ክሳዕ 6 ግዜ ተዓዊትሉ ዘሎ ሜሲ ሕጅውን ሻብዓይ ሽልማት ከዓትር ልዑል ተኽእሎ ከም ዘለዎ ዘጠራጥር ኣይኮነን ይበሃል ከም ሉዊስ ሱዋሬዝ ዝኣመሰሉ ብሉጻት ተጻወትቲ ንሜሲ ሽልማት ባሎን ዲኦር ከዓትር ብቑዑ እናበሉ ደገፎም ካብ ዝገልጽሉ ዘለዉ ተጻወትቲ ሜሲ ሽልማት ባሎን ዲኦር 2021 ግድን ከዓትር ኣለዎ ዝበለ ኣሰልጣኒ ፒኤች ዘሎ ወዲ ሃገሩ ማውሪሾ ፖቼቲኖ ንሜሲ ኣብ 2021 እኳ ተዘያሰልጠንክዎ ጌና ነቲ ሽልማት ብቑዕ ተጻዋታይ ግንሱ ክብል እንከለኹ ቃል ዓለም ዘይኮነስ ካብ ልበይሉ ምስ ሜሲ ዝወዳደር ዘሎ ጆርጂኒዮ እውን ሜሲ ንሽልማት ባሎን ዲኦር 2021 ብቑዑ ክብል ተዛሪቡሎም ተወሰኽቲ ዜናታት ትማል ሰንበት እታ ብዓበይቲ ከዋኽብቲ ዓለምና ሰተኽተኸት ፈረንሳዊት ክለብ ፒኤስጂ ምስታ ኣብ ሊግ ፈረንሳ ቀንዲ መቐናቕንታ ዝኾነት ማርሴይ ግጥም ኣካይዳ ነይራ ኣብቲ ብሰንኪ ደገፍቲ ክልቲአን ክለባት ዝፈጠርዎ ዕግርግር ክልተ ግዜ ክቋረጽ ዝተገደደ ሩስን ፀወታ ዋላ እኳ ፒኤስጂ ብመንገዲ ኔይማርን ኣርካያዱዝን ኣቢላ 2 ሸቶታት ኣመዝጊባ ተነበረት ዳኛ ግን ቪኤኣር ተወኪሱ ድሕሪ ዝሃቦ ውሳኔ ካብ ፀወታ ወፃእ ብምባል ሰሪዝወን እዩ ኣብ መበል 57 ደቂቕ ሞሮካዊ ተኸላኻላይ ኣሽራፍ ሃኪም ዝፈጸሞ በደል ብቀይሕ ካርድ ካብ ሜዳ ስለዝተባረረ ፒኤስጂ ነቲ ዝተረፈ ፀወታ ብ10 ተጻወትቲ ክትምክቶያ ተገዲዳ ክልቲአን ክለባት ድማ ነቲ ዝተመደበ ግዜ ብዘይሸቶ ባዶ ዛዚመኖኦም ባርሴሎና ትማል ምሽት ነታ ታሪኻዊት መተሃላለኽታ ዝኾነት ሪያል ማድሪድ ዓዲማ ኣብ ዘካይዶ ተግጥም ኤል ክላሲኮ 2-1 ተሳዒራ ድሕሪ ትግጥም ሕርቃኖም ምቁጽጻር ሰኣኑ ደገፍቲ ባርሴሎና ድማ ኣብ ኣፍ ደገ ስቴድየም ንመኪና ሮናልድ ኮማን ብምኽባብ ነቲ ኣሰልጣኒ ብጸርፊ ክዝልፍዎም ሲዮም እቲ ዘገርም ኣባላት ጸጥታ ይኹን ካልኦት ኣካላት ነቲ ወዲ 58 ዓመት ሆላንዳዊ ካብቶም ኣብ ዙርያ መኪኑ ዓሲሎም ዝዝልፎ ዝነበሩ ቁጥዓት ደገፍቲ ከገላግልዎ ዘይምኽኣሎም እዩ ኮማን ድሕሪ ትግጥም ኣብ ዝሃቦ መግለጺ እቲ ዘጋጥሞም ስዕረት ብዙሕ ዝጋነን ከም ዘይኮነ ድሕሪ ምምልካት ባርሳ ገና ተወዳዳሪት ጋንታ ምዃና ዘረጋገጸትሉ ግጥም ከም ዝነበረ እዩ ሓቢሩ ሮማ ትማል ምሽት ምስ ናፖሊ ኣብ ዝተራኸበትሉ ግጥም ኣሰልጣኒ ኣሞሪኖ ብቀይሕ ካርድ ካብ ሜዳ ተባሪሩ እቲ ፖርቱጋላዊ ኣሰልጣኒ ቅድሚ ዕረፍትን ድሕሪ ዕረፍትን ብዝተዋህቦ ክልተ ናይ መጠንቀቕታ ብጫ ካርድ ካብ ሜዳ ክስጎ ክኢሉ በዚ ድማ ነቲ ዝተረፈ ፀወታ ኣብ ግዳም ኮይኑ ብቴሌቪዥን ክዕዘቦ ተገዲዱ ማእከላይ ዳኛ ናይቲ ግጥም ንሞሪኖ በቲ ከንፀባርቆ ዘምስየ ናይ ምጭብርባርን ካልእ ዘይስነ ምግባራዊ ተግባራትን እዩ ክሰጎ ወሲኑ ሮማ ድሕሪ እቲ ዝሓለፈ ሰሙን ኣብ ግጥም ኤውሮፕያን ሊግ ብኖርዌጃዊት ክለብ ግሊን ቢት 6-1 ምስ ዓራያ ምስታ ኣብ ሴሪኣ ቀንዲ መቐናቕንታ ምዃና ዝንገረላ ናፖሊ ትገጥም ነይራ ግጥም ናፖሊን ሮማን ብዘይሸቶዩ ተዛዚሙ ትማል ሰንበት ቶተንሃም ንዌስትሃምን ኣብ ዝተራኸባሉ ግጥም ፕሪምየር ሊግ እቲ ንደገፍቲ ክልቲአን ክለባት ዝፈሊ ማዕጾ ብምኽፋቱ ደገፍተን ሓድሕዶም ተባኢሶም ኣብቲ ዌስትሃም 1-0 ዝተዓወተትሉ ግጥም ደገፍቲ ቶተንሃም ነቲ ጋራድ ማዕጾ ብሓይሊ ደፊኦም ድሕሪ ምፍራስ ናብቲ ደገፍቲ ዌስትሃም ዝነበሩሉ ስፍራ ብምእታውያን ባእሲ ኣላዓዒሎም ካብ ክልቲአን ክለባት ኣዝዮም ብዙሓት ዝኾኑ ደገፍቲ ድማ ንሓድሕዶም ክተሃራሮም እንከለው ብዓይኒ ካሜራ ተራእዮም እንተኾነ ኣብቲ ዝተፈጥረ ህውከት ክብድ ዝበለ መጉዳእቲ ዘጋጠሞም ደገፍቲ ከም ዘየለው ክፍለጥ ተኻኢሉሎም ቶተንሃም ንዌስትሃምን ኣብ ፕሪምየር ሊግ እተን ዝኸፍእ ህልኽ ዘለወን ክለባት እናተባህላየን ዝግለጻ
هبوب انجليزاዊ ጥቃዓይ ማንቸስተር ዩናይትድ ነበር ዴቪድ ቤካም ምስ ቀጠር ናይ 150 ሚሊዮን ፓውንድ ውዕል ከቲሙ ብመሰረት ዴይሊ ሜል ቤካም ንዝቅጽል 10 ዓመታት ኣምባሳደር ኩዕሶ እግሪ ቀጠር ኮይኑ ንኽሰርሕ እዩ ምስ ሃብታም ዓረባዊት ሃገር ውዕል ከቲሙ ኣምሳይኡ ድማ ኣብ ዓመት 15 ሚሊዮን ፓውንድ ኣብ 10 ዓመት ድማ 150 ሚሊዮን ፓውንድ ክኽፈል እዩ ኣብዚ እዋን ወደ 46 ዓመት ኮይኑ ዘሎ ቤካም ብዛዕባ ትውዕል ኣመልኪቱ ምስ ሰብ መዝቀጠር ድሕር ምስ ስምዑ ካብ ሓለ ወገናት ምዕራብ ነቐፌታ ጋጢሞሎ ቀጠራ በተሓሕዛ ሰብኣዊ መሰላት ሕማቅ ሽም ከም ዘለዋ ዝገልጹ ዞም ወገናት ቤካም ነዚ እናፈለጠን ገንዘብ ክብል ንሕማቅ ምስል ናይ ተዓረባዊት ሃገር ዝውክል ስራሕ ክሰርሕ ምስ ስምዑ ጌጋ መዓልት ከም ዝወዓልዮም ዝገልጹ ዘለዉ ምስ ክለብ ፒኤስጂ ዝጻወት ዘሎ ኣርጀንቲናዊ ኤንኸል ዲ ማርያ ምስ ፒኤስጂ ተጸምቢሩ ጽዋዕ ሻምፒዮንስ ሊግ ዘመልዓሉ ቅሬታ ከም ዝተሰምዑ ከይሓብአ ተዛሪቡ ዲ ማርያ ኣብ ናይ ኩዕሶ እግሪ ሞይኡ ክሳብ 17 ዋናጭ ዓቲሩ ተሎ ጽዋዕ ሻምፒዮንስ ሊግ ንፒኤስጂ ዘመልዓሉ ግን ጾር ተሰሚዕዎ ከም ዘሎ ሓቢሩ በዚ ኸ ክለቦም ለማዓመት ሓያላት ተጻወት ዓለም ጸምቢራ ስለዘላ ጽዋዕ ሻምፒዮንስ ሊግ ክደፍኡ ዘለዎ ትጽቢት ልዑል ኮይኑ ከም ዘሎ ገሊጹ ኣብ ልዕሊ ፒኤስጂ ኩትር ፍቅሪ ከም ዘለዎ ዝንገረሉ ዲ ማርያ ተጎናጺፎን ዘሎ 17 ሾቶታት ንስልዓወ ሻምፒዮንስ ሊግ ፒኤስጂ ክብል ከወፍየን ድሕር ከም ዘይብል ኣረዲኡ ንክብሪ ህቡብ ኣሜሪካዊ ተጓሳጣይ ማይክል ታይሰን ተባሂሉሎም ቅነ ኣብ ከተማ ላስ ቬጋስ ተተኽለ ሓወልቲ ምስቲ ባህር ተጓሳጣይ ፈጺሙ ዘይማሳሰል ኮይኑ ድሕር ምርካቡ መስሓ ሓለ ወገናት ኮይኑ ተረኺቡ ዋላ እኳ እቲ ብነሓስ ተሰርሐ ሓወልቲ ኣብ ገጹ ከምቲ ናይ ታይሰን ዓብኡ ቋጦ ተለዎ መልክዕ ናይ ገጹ ግን ፈጺሙ ንታይሰን ኣይመስልን ተባሂሉ በዚ ድማ እቲ ነቲ ሓወልቲ ዝቐረጸ ሪቼ ፓልመር ዝተባህለ ቀራጻይ ኣደዳ ወቐሳን ዘለፋን ክኸውን ጀሚሩሎም ብዙሓት ነቲ ሓወልቲ ዝተዓዘቡ ወገናት ምስቲ ክብሪ ሮናልዶ ተባሂሉ ካብ 2017 ናት ሒዙ ኣብ ማዕርፎ ነፈርቲ ማዲየራ ተተኺሉ ዝርከብ ሓወልትና መሳሰሉ ይገልጹለው እቲ ኣብ ማዕርፎ ነፈርቲ ማዲየራ ዝርከብ ሓወልቲ ንሓደ ዕንጅል ዝበለ ካልእ ሰብ ዝውክል እንተዘይኮይኑ ንሮናልዶ ከም ዘይመስልዮም እቶም ወገናት ዘረድኡ እምበር ክስፍትዋት ተኸታተልትና ናይ ሎሚ ትሕዝቶ ዜናታት ስፖርት ናይዛ ቻነል ኣብዛዚምና ኣለና ከም ወትሩ ሼር ላይክ ሳብስክራይብ ብምግባር ተደጋግፉና ኢኹም ዝተረፉ መደባት ክንገድፈኩም ሰላም